ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ወፈያታት ንምስሳን ማዕከን መኸተ ኮቪድ-19 ኣብ ውሽጥን ወጻእን ይቕጽል ኣሎ። ኣብ ምምሕዳር ከባቢ ሆሚ ብዝተዋደደ ስርዓተ ቀረብ ማይ ኣብ ህይወት ነበርቲ መስተርሆት ፈጢሩ። ኣብ ብሪጣንያ ኣስታት 6.5 ሚልዮን ሰባት ብዘይ ሽቕለት ክተርፉ ከም ዝኽእሉ ተገሚቱ ኣሎ። ኣብ ኬንያ ሓደጋ ዕልቕልቕ ሰብኣውን ንዋታውን ክሳራ ኣውሪዱ። ዜና ብዝርዝር። ኣብ ውሽጢ ሃገርን ወጻእን ዝነብሩ ዜጋታት ማዕከን መኸተ ሕማም ኮሮና ቫይረስ ንምስሳንን ንጽጉማት ወገናት ንምሕጋዝን ዝጀመርዎ ወፈያ ይቕጽል ኣሎ። በዚ መሰረት ሰራሕተኛታት ኩባንያ ዕደና ዛራ 2,892,212 ናቕፋ ከበርክቱ እንከለዉ፣ ኣብ ንኡስ ዞባ ባጽዕ ሰራሕተኛታት ቀረብ ማይ 14,108 ናቕፋ፣ ማሕበር ወሃብቲ ኣገልግሎት 15,000 ናቕፋ፣ ማሕበር ወነንቲ ታክሲ 10,000 ናቕፋ፣ ማሕበር ምፍራይ ጨው ገርግሱም 5,000 ናቕፋ፣ ማሕበር ምፍራይ ጨው ዘወኪል ኣጂብ 5,000 ናቕፋ፣ ማሕበር ምፍራይ ጨው ወቒሮ 3,000 ናቕፋ፣ ማሕበር ምፍራይ ጨው ኣቡ ከባሽ 2,000 ናቕፋ፣ ማሕበር ምፍራይ ጨው ዓቦት 3,000 ናቕፋ፣ ማሕበር ምፍራይ ጨው ሓስመት 2,000 ናቕፋ፣ ማሕበር ምፍራይ ጨው ኣዘጃሕ 3,000 ናቕፋ፣ ማሕበር ምፍራይ ጨው ኣኸድር ኣብ ርእሲቲ ኣቐዲሙ ዘበርከቶ 3,000 ናቕፋ፣ ተወሳኺ 2,000 ናቕፋ፣ ምፍራይ ጨው ትርሓስ እስቲፋኖስ ድማ 4,000 ናቕፋ ወፍዮም። ብተመሳሳሊ ቤት ዕዮ ሕብስቲ ማሕሙድ ሓምድ 5,000 ናቕፋ፣ ቤት ዕዮ ሕብስቲ ሳልሕ ማሕሙድ 5,000 ናቕፋ፣ መዘናግዒ ማእከል ፈንቅል 10,000 ናቕፋ፣ 16 ነበርቲ ሓውሲ ከተማ ፎሮ ብድምር 13,100 ናቕፋ፣ ዩኤል ግራፊክስ 3,000 ናቕፋ ከበርክቱ እንከለዉ፣ ካልኦት ዜጋታት ድማ ንጽጉማት ወገናት ዓይነታዊ ደገፍ ገይሮም። ብዘይካዚ ስድራ ቤት ሓጂ ነጋሽ በሽር ኣብ ከተማ ባጽዕ ዝርከብ መኽዘን ክሳብ ሕማም ኮሮና ዝጠፍእ ሚኒስትሪ ጥዕና ክጥቀመሉ ኣረኪባ። ኤርትራውያን ነበርቲ ኣውስትራልያን ኒውዚላንድን ድማ 158,600 ዶላር ኣውስትራልያን 22,000 ዶላር ኒውዚላንድን ኣታዊ ከም ዝገበሩ ካብ ጠቕላሊ ቆንስል ኤርትራ መልበርን ዝበጽሓና ሓበሬታ ኣነጺሩ። ብመሰረት ዝበጽሓና ሓበሬታ፣ ኣብ ኣውስትራልያ ዝነብሩ ሃገራውያን ኣብ ርእሲ እቲ ብ8 ሚያዝያ ዘሰላሰልዎን 97,730 ዶላር ዘወፈዩሉን ቀዳማይ ገጽ፣ ካብ 9 ክሳብ 20 ሚያዝያ ኣብ ዘካየድዎ ካልኣይ ገጽ ወፈያ ድማ 60,870 ዶላር ወሲኾም። ኣብ ኒውዚላንድ እውን ነቲ ፈለማ ብቕጽበት ዘዋጽኡ 5,000 ዶላር፣ 17,000 ዶላር ከም ዝወሰኹሉ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ጾሮና ጽጉማት ወገናት ንምሕጋዝ ኣብ ውሽጢ ሓጺር ሰዓታት ዝተዋጽአ 23 ኩንታል እኽልን ካልእ ሃለኽትን ኣብ ምምሕዳራት ከባቢ ኣትካሮ፣ ሰናጋን ሓውሲ ከተማ ጾሮናን ንዝነብራ ስድራ ቤታት ተኸፋፊሉ። እቲ ሰናይ ተግባር ኣብተን ካልኦት ምምሕዳራት ከባቢ ናይቲ ንኡስ ዞባ እውን ይቕጽል ከም ዘሎ ወኪል ኤሪና ካብቲ ቦታ ገሊጹ። እዚ ከምዚ ኢሉ እንከሎ፣ ለበዳ ሕማም ኮሮና ቫይረስ ንምክልኻል ወጺኡ ዘሎ ግዝያዊ መምርሕታት ኣብ ግምት ብምእታው፣ ኣብ ኣሜሪካ ዝቕመጡ ኣቶ ኣሰፋው መንደር ሃይለ ምስ በዓልቲ ቤቱ ወይዘሮ ኣበባ ተስፋይ ኣብ ዓተከሌዛን ኣብ ዝርከብ ቤቶም ንዝነብሩ ኣርባዕተ ተኻረይቲ ስድራ ቤታት ናይ ክልተ ወርሒ፣ ኣብ ጀርመን ዝነብር ኣቶ ሃብተ ገብረኣብ ድማ ኣብ ኣስመራ ንኡስ ዞባ ገጀረት ኣብ ዝርከብ ኣባይቱ ተኻርዮም ዝነብሩ ብተመሳሳሊ ናይ ክልተ ወርሒ ክራይ ከም ዝሓደጉሎም ዝበጽሓና ሓበሬታ ኣረዲኡ። ነበርቲ ምምሕዳር ከባቢ ሆሚ ብንኡስ ዞባ ፎርቶ ሳዋ ዝተዋደደሎም ብጸሓያዊ ጸዓት ዝሰርሕ ዘመናዊ ስርዓተ ቀረብ ጽሩይ ስተ ማይ ኣብ ኩሉ መዳያዊ ህይወቶም መስተርሆት ከም ዝፈጠረሎም ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ብክፍሊ ሃብቲ ማይ ዝተጸንዐን ብፕሮጀክት ዓዲ ሃሎ ዝተተግበረን መደብ፣ ምኹዓት ምንጪ ማይ ዝኸውን ዒላ፣ ምውዳድ ጸሓያዊ ጸዓት፣ ምዝርጋሕ መስመራት፣ ከምኡውን ምህናጽን ምትካልን ኣጋንእ ከም ዘጠቓልል ብምግላጽ፣ ንዝነበሮም ጸገም ከም ዝፈትሖ ገሊጾም። ኣብ ምሕደራ ቀረብ ማይ ሆሚብ ዝነጥፍ ኣቶ ገብራይ ሓሲብ፣ ውሕሉል ኣጠቓቕማ ብምኽታል ቀጻልነት እቲ ፕሮጀክት ንምርግጋጽ ዘኽእል ኣገባብ ተኣታትዩ ከም ዘሎ ኣነጺሩ። ኣመሓዳሪ ምምሕዳር ከባቢ ሆሚብ ኣቶ ወሃጅ ዑስማን ብወገኑ፣ ኣብ 13 ዓድታት ኣስታት 3,000 ትንፋስ ዝነብራ ምምሕዳር ከባቢ ሆሚብ፣ ኣብ ርእሲ እቲ ዝጸንሓ ኣገልግሎት ትምህርትን ጥዕናን፣ እዚ ተዋዲዱ ዘሎ ፕሮጀክት ቀረብ ማይ ኣብ ምዕባሊኣን ምዕባለ እቲ ከባብን ደፋኢ ኣበርክቶ ከም ዘለዎ ኣብሪሁ። ነበርቲ ምምሕዳር ከባቢ ሆሚብ ቅድሚ እዚ ፕሮጀክት ምውዳዱ ማእከል ስልጠና ሃገራዊ ኣገልግሎት ብቦጣት ክሰትዩ ከም ዝጸንሑ ዝፍለጥ እዩ። ምምሕዳር ከባቢ ሆሚብ ኣብ ንኡስ ዞባ ፎርቶ ሳዋ ዝሰፍሐ መስኖኣዊ ልምዓት ዝካየደላ ምምሕዳር ከባቢ እያ። ኣብ ዞባ ደቡብ ከተማ ደቀምሓረ ብምትሕብባር ምምሕዳር ቤት ጽሕፈት ንኡሳን ዞባታት ፕሮጀክት ዓዲ ሃሎ ቁጽሪ 4 ኣዝዩ ተበላሽዩ ዝነበረ 5 ኪሎ ሜትር ጽርግያ ብሓገዝ ዓበይቲ ማሽነሪ ብምሩጽ ሓመድ ተጸጊኑ። ነቲ ስራሕ ዝመርሐ ኢንጂነር ዘርኢ ተስፋ ጊዮርጊስ፣ ምጽጋን እቲ ጽርግያ ማሕበራውን ቁጠባውን ኣገዳስነት ከም ዘለዎ ሓቢሩ። ኣብ ብሪጣንያ ብሰንኪ ሕማም ኮሮና ቫይረስ ኣስታት 6.5 ሚልዮን ሰባት ብዘይ ሽቕለት ክተርፉ ተኽእሎ ከም ዘሎ ስታቲስቲካዊ ጸብጻባት ሓቢሮም። ዛጊት ልዕሊ 1.3 ሚልዮን ሽቕለት ተወንዚፉ ከም ዘሎ ዝገለጹ ክኢላታት ብሪጣንያ፣ ምስ ምንዋሕ ግዜ መጠን ሽቕለት ኣልቦነት ብዕጽፊ ክዛይድ ስግኣቶም ገሊጾም ኣለዉ። በቲ ሕማም ልዕሊ 16,000 ህይወት ሰብ ክሳራ ዘለዋ ብሪጣንያ፣ ንዝኣወጀቶ እገዳታት ምንቅስቓስ ብሰለስተ ሳምንታት ከም ዘናውሐቶ ዝፍለጥ እዩ። ሕማም ኮሮና ቫይረስ ሕልፊ ካልኦት ነተን ብቁጠባ ዝበልጸጋ ሃገራት ዓለምና ከቢድ ብድሆ ፈጢሩለን ከም ዘሎ ዝፍለጥ ኮይኑ፣ ኣሜሪካ ንጥፈሻ ትካላትን ኩባንያታትን ንምክልኻል 2.2 ትሪልዮን ዶላር ከም ዝሰልዐት ዝፍለጥ እዩ። ኣብ ኣሜሪካ ብሰንኪ እቲ ሕማም ኣስታት 20 ሚልዮን ሰባት ብዘይ ስራሕ ተሪፎም ከም ዘለዉ ክግለጽ ቀንዩ እዩ። ብዘይካዚ ፈረንሳ ንተመሳሳሊ ዕላማ ልዕሊ 155 ቢልዮን ዩሮ ከም ዝሰልዐት ዝፍለጥ እዩ። ብደረጃ ዓለም ከቢድ ጥዕናዊ ሻቕሎት ፈጢሩ ዘሎ ሕማም ኮሮና ቫይረስ ኣቐዲሙ ተራእዩ ዘይፈልጥ ቁጠባዊ ክሳራ ከስዕብ ከም ዝኽእል ክሕበር ጸኒሑ እዩ። ኣብ ምዕራብ ኬንያ ኣብ ሳልስቲ እዚ ዝተኸስተ ብርቱዕ ዘስዓቡ ሓደጋታት ዕልቕልቕን ምህማም መሬትን ዛጊት ቁጽሮም ብልክዕ ዘይተነጸረ ሰባት ሞይቶም ክኾኑ ከም ዝኽእሉ ማዕከናት ዜና እታ ሃገር ሓቢረን። እቲ ብርቱዕ ዝናብ ዘስዓቦ ጋሻ ውሕጅ ሓያሎ ኣባይትን ትካላትን ከም ዝዓነዋ ዝጠቐሱ ጸብጻባት፣ ሓያሎ ደሃዮም ከም ዘይተረኽበ ሰባት እውን ከም ዘለዉ ብተወሳኺ ገሊጾም። ሓያሎ ምምሕዳራት ከባቢ በቲ ባህርያዊ ሓደጋ ብኸቢድ ተሃስየን ከም ዘለዋን ኣብ ሓያሎ ከባቢታት ሓደጋታት ምህማም መሬት ኣጋጢሙ ከም ዘሎን ብተወሳኺ ገሊጾም። በቲ ባህርያዊ ሓደጋ በሽሓት ዝቑጸሩ ነበርቲ ናይቲ ከባቢ ብዘይ መጽለሊ ተሪፎም ከም ዘለዉ ተሓቢሩ። ኣብ 2019 ኣብቲ ከባቢ ብዝሃረመ ብርቱዕ ዝናብ ዘስዓቦ ሓደጋ ምህማም መሬት 40 ሰባት ከም ዝሞቱ ዝዝከር እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ወፈያ ንምስሳን ማዕከን መኸተ ኮቪድ-19 ኣብ ውሽጥን ወጻእን ይቕጽል ኣሎ። ኣብ ምምሕዳር ከባቢ ሆሚብ ዝተዋደደ ስርዓት ቀረብ ማይ ኣብ ህይወት ነበርቲ መስተርሆት ፈጢሩ። ኣብ ብሪጣንያ ኣስታት 6.5 ሚልዮን ሰባት ብዘይ ሽቕለት ክተርፉ ከም ዝኸኣሉ ተገሚቱ። ኣብ ኬንያ ሓደጋታት ዕልቕልቕ ሰብኣውን ንዋታውን ክሳራ ኣውሪዱ። ዜና በዚ ይፍጸም።